ብዙሕ ግዘ ንርእስና ንሓትት ኢና፣ ስለምንታይ ኩል ግዘ ሰባት ክብሪ ኣይህቡንን? ስለምንታይ ሓሳበይ ዋጋ ስኢኑ? ኣነ ንሰባት ክኸብር ከለኹ ንሳቶም ግን ኣብ ክንዲ ናእዳ ንዕቀትን ዕሽሽ ምባልን ዘርእዩኒ ስለምንታይ እዩ ንብል። ሓቂ ንምዝራብ ሰባት ንዓና ዝሕዙና ንሕና ንገዛ ርእስና ብንሕዘሉ መንገዲ ልክዕ እዩ። ሎሚ ሰባት ክብሪ ንክህቡና እንተ ደኣ ደሊና ፍጹም ክንገብሮም ዘይብልና ሰለስተ ዓበይቲ ጌጋታትን ነቶም ጌጋታት ንሶም ከመይ ጌርና ክንስተኻኽሎም ከም ዘለናን ብዝርዝር ክንርኢ ኢና። እዞም ጌጋታት እዚኣቶም መብዛሕትእና ሰናይ ልቢ ስለ ዘለና ጥራይ ብዘይፈለጥናዮም መንገዲ እንፍጽሞም መጻወድያታት እዮም። እዛ ቪድዮ ነቲ ናይ ህይወትኩም ኣረኣእያ ከም ዝቕይሮ ተስፋ ንገብር። ክሳብ መወዳእታ እዛ ቪድዮ ምሳና ጽንሑ። ናብ ካልኦት ንክበጽሕ ድማ ላይክ፣ ሼር ብምግባር ነዛ ቪድዮ ጀምርዋ። ሰብስክራይብ ብምግባር ድማ ስድራ ቤትና ኩኑ። እቲ ናይ መጀመርያ ስሕተትና ዝኸውን ዘሎ መሰረት ዘይብሉ ይቕረ ምባል እዩ። ልክዕ እዩ፣ ምስ እንጋገ ይቕሬታ ምሕታት ናይ ዓበይትን ብሱል ኣእምሮን ምልክት እዩ። ግን እቲ ሕቶ ዘሎ ኣብዚ ኣይኮነን። እቲ ጸገም ጌጋ ኣብ ዘይብልካ እዋን ንናይ ካልኦት ስምዒት ንዘይምትንካፍ ጥራሕ ኩል ግዘ ይቕሬታ ምባል ምስ እትጅምር እዩ። ንስኻ ዋላ ሓንቲ በደል ኣብ ዘይብልካ ኣብ ከባቢኻ ሰላም ንክሰፍን ኢልካ ይቕሬታ፣ እቲ ጌጋ ናተይ እዩ ትብል። እዚ ልምዲ እዚ መዓልታዊ ክደጋገም እንከሎ ናይ ውሽጥኻ ክብርታት እንዳተበላሸወ ይመጽእ። ኣብዚ ሓፈሻዊ ናይ ሰባት ኣእምሮ ሁማን ሳይኮሎጂ ክንሪኦ ዝግባእ ሓደ ዓብዪ ረቋሓ ኣሎ። ናይ ሰባት ኣእምሮ ኣብ ምድግጋም ዝተመስረተ እዩ። ኩል ግዘ ንዝመጽእ ኩሉ ይቕረታ እንተ ደኣ ኢልካ ኣብ ከባቢኻ ዘለዉ ሰባት ንሱ ንገዛ ርእሱ ዋጋ ኣይህብን እዩ፣ ንሱ ናይ ኩል ግዘ ጌገኛ እዩ ዝብል መደምደምታ ክወስዱ ይጅምሩ። ስለ ዝኾነ ዝደለናዮ ክንገብር ንኽእል ኢና ዝብል ጌጋ ርድኢት የሕድሩ። እቲ ዝገርም ድማ እቶም ንሰባት ኢልካ ይቕሬታ እትሓተሎም ሰባት ባዕሎም እኳ ሓደ መዓልቲ ንዓኻ ብንዕቀት ክርእዩኻ ይጅምሩ። እቲ ጌጋ ናቱ እዩ ዝብል ቅኑዕ ዘይኮነ መደምደምታ ኣብ ኣእምሮኦም የሕድሩ። እዚ ኸኣ ነቲ ናትካ ብቕዓት የዳኽሞ። ኣብ ዕለታዊ ናብራና ክንሪኦ ንኽእል ኢና። ንኣብነት ኣብ ቦታ ስራሕ ወይ ኣብ ስድራ ቤት ሓደ ሰብ ናቱ ጸገም ሒዙ መጺኡ እንተኾነ ግን ብሰንኪ ዘይምርድዳእ ኣብ መንጎኹም ጽዕንቶ ይፍጠር። ሓደ እኳ በደል ኣብ ዘይብልካ ኩነታት እቲ ጌጋ ናተይ እዩ ይቕሬታ ክትብል ምስ እትጅምር ቀስ ብቀስ ሰባት ኣባኻ ዘለዎም ኣኽብሮት እንዳቐነሰ ይመጽእ። እቲ መሓዙትካ ዝህቡኻ ክብሪ እውን ይቕንስ። እዚ ድማ ካብቲ ዝለዓለ ክብሪ ናብቲ ዝተሓተ ደረጃ ይውርደካ። ክሳብ መዓዝ ኢኻ እሞ ከምዚ ትኸውን? ካብዚ ጸቕጢ እዚ ንምውጻእ ክትገብሮ ዘለካ ጌጋ ኣብ ዝፈጸምካሉ እዋን ጥራሕ ብትሕትና ይቕሬታ ሕተት። ሰብ ጌጋ ክገብር ተፈጥራዊ እዩ። ክትጋገ ከለኻ ይቕሬታ ካብ ምሕታት ንድሕሪት ኣይትበል። እዚ ናይ ትሕትና መርኣያ እዩ። ጌጋ ኣብ ዘይገበርካሉ እዋን ግን ፈጺምካ ይቕሬታ ኣይትሕተት። ኣብ ክንድኡ ነቲ ንግግር ናብ ቅኑዕ መንገዲ ንምምላስ ስለቲ ሓሳብካ ይቐኒየለይ፣ እቲ ጉዳይ ብኻሊእ መንገዲ ክንሪኦ ንኽእል ኢና ዝብሉ ቃላት ተጠቐም። ንርእስኻ ብትህቦ ዋጋ ልክዕ እዩ ዓለም ድማ ዋጋ ናትካ ዝህበካ። ናትካ ክብሪ ምሕላው ዝጅምር ኣብ እትገብሮ ቀዳማይ ስጉምቲ እዩ። ካልኣይ፣ ኣብ ናይ ሰባት ፍቓድን ናእዳን ተጣቢቕካ ምንባር። ሕጂ ናብቲ ካልኣይን ኣዝዩ ናብ ዝጎድኣናን ነጥቢ ክንሰግር። እስከ ንሓንሳብ ንገዛ ርእስኻ ሕተት፣ ህይወትካ ናትካ ድያ ወይስ ንኻልኦት እያ ተዋሂባ ዘላ? መብዛሕትእና ህይወትና ናትና ክመስል ከሎ ኣብ ግብሪ ግን ናይ ካልኦት ሰባት መስተዋት ወይ ድማ መለክዒ ክትከውን ከላ ንዕዘብ። ሓደ ስጉምቲ ንኽትወስድ፣ ሓድሽ ነገር ንኽትጅምር ወይ ድማ ናትካ ዝኾነ ውሳነ ንኽትውስን ደሊኻ ቅድሚ ናይ ውሽጥኻ ድምፂ ምስማዕካ ኣእምሮኻ ናብ ካልእ ሓሳብ ይኸይድ። ሰባት እንታይ ክብሉኒ እዮም? መሓዙተይ ከይፈትውዎ ዶ ይኾኑ? እቲ ማሕበረሰብ ከ ብኸመይ ይቕበለኒ ይኸውን? ብምባል ንርእስኻ ተኣስር። ንምንታይ ይመስለካ? ምኽንያቱ ብሰንኪ እቲ ንሕና ንማሕበራዊ ተቐባልነት ዝህበና ግደ ካብ ዝግብኦ ንላዕሊ ቅድሚያ ስለ ንሰርዖ እዩ። እቲ እትገብሮ ኩሉ ሰባት ክፈትውልካን ማዕበል ንዕቐት ከይገጥመካ ብምፍራሕን ጥራሕ ክትጽበ ከለኻ ናትካ መንነት ብምሉእነት ኢኻ ተጥፍኦ ዘለኻ። ነቲ ናትካ ብሉጽ ባህሪ፣ ፍሉይ ተኽእሎታትን ሕልምታትን ኣብ ትሕቲ ድሌት ናይ ካልኦት ሰባት ትቐብሮ። ኣብ ዓለምና ዘለዉ ዓበይትን ፍሉጣትን ሰባት ንዘይጠቅም ዘረባ ዝግደሱ ኣይኮኑን። ንሳቶም ንናይ ውሽጦም ሓቂ ብምስዓብን ነቲ ናይ ካልኦት ዘረባ ዓጺፎም ብምሕላፍን ዝነብሩ እዮም። ብግልጺ ክንሪኦ ከለና ድማ ሰባት ንገዛ ርእሶም ዝፈትዉን ኣብ መትከሎም ጽኑዕ እምነት ንዘለዎምን እዮም ዘኽብሩ። ብተወሳኺ እውን ንሳቶም ይፍተይዎ ኣይፍተይዎ ብዘየገድስ ንርእሱ ዝቖመ ሰብ እዮም ዘድንቑ። እምበር ንናይ ካልኦት ሰባት ድሌት ጥራሕ ከም በጊዕ ዝቕበልን ዝስዕብን ሰብ ኣብ መወዳእታ ማንም ኣየኽብሮን፣ እኳ ደኣስ ንዕቐት እዩ ዝረክብ። ስለዚ ነቲ ውሽጣዊ ዓቕምኻ ንምውጻእ ናትካ ዋጋኻን እምነትካን ፍለጥ። ካልኦት እንታይ ይደልዩ ብዘየገድስ ንስኻ መን ኢኻ፣ እንታይ ኢኻ ክትረክብ ትደሊ ዝብል ናትካ ውሽጣዊ እምነት ብንጹር ፍለጦ። ናይ ሰባት ርእይቶ ከም ተወሳኺ ሓሳብ እምበር ከም ወሳኒ ሓሳብ ኣይትቀበሎ። ሰባት ርእይቶ ክህልዎም ባህርያዊ እዩ፣ ግን እቲ ርእይቶ ናትካ ህይወት ንክመርሕ ፈጺምካ ክትፈቅድ የብልካን። ውሳነታት ክትወስድ ከለኻ ድማ ምስ ገዛእ ርእስኻ ተማኸር። ሓንሳብ ውሳነ ምስ ወሰድካ ኣብቲ ሓላፍነትካ ጽናዕ። ሰባት ንዝወደቐ ሰብ ክሕግዙ ይኽእሉ እዮም። ንዓቕሙ ፈጺሙ ንማንም ሰብ ኣረኪቡ ዘይህብን ጽኑዕን ሰብ ግን ኣዝዩ ክቡር እዩ። ሳልሳይ፣ ንኹሉ ነገር እሺ ዘይምባል። እዚ ጌጋ እዚ መብዛሕትኦም ሰናይ ልቢ፣ ሕያዋይነትን ፍቕርን ዘለዎም ሰባት ዝወድቁሉ ኣዝዩ ውሽጣዊ ዝኾነ መጻወድያ እዩ። ዝኾነ ሰብ ስራሕ ክህበካ፣ ሓገዝ ክልምነካ ወይ ድማ ካብቲ ብመደብ ዝሓዝካዮ ግዘ ክወስድ ምስ ደለየ፣ ንስኻ ኩሉ ነገር መስዋእቲ ጌርካ እሺ ትብሎ። እዚ ሰብዚ ክፈትወኒ እዩ፣ ጽቡቕ መሓዛ ክብለኒ እዩ ኢልካ ትጽበ። ልብኻ ንጹህ ስለ ዝኾነ ንኻልኦት ሰባት ሕማቕ ክትገብር ፈጺምካ ኣይትደልን። እንተኾነ ግን ሰባት ብተፈጥሮና ንናይ ካልእ ሰብ ድኻም ዋጋ ኣይንህብን። ኣብ ክንድኡ ኩል ግዘ ብዘይ ቅድመ ኩነት ዝርከብ፣ ንዝኾነ ነገር እሺ ዝብል ሰብ እዩ ብምባል ኣናኢሶም ክርእዩኻ ጅምሩ። እቲ ናትካ ሰናይ ልቢ ኣብ መወዳእታ ከም ድኹም ጎኒ ተቖጺሩ ንዕቀት ከስዕበልካ ይጅምር። እዚ እዩ እቲ ዝኸፍአ ክፋል። ኣብ ህይወትካ ክብሪ ንምርካብ ፈለማ ዶብ ክህልወካ ይግባእ። ዶብ ማለት ካልኦት ክኣትውዎ ዘይግባእ ናትካ ነጻ ዓለም ማለት እዩ። ክሳብ ክንደይ ንሰባት ጽቡቕ ነገር ትገብርን ትሕግዝን ከም ዘለካ ባዕልኻ ትውስን። ሓደ ሰብ ሓገዝ ወይ ስራሕ ክሓተካ ከሎ ኩል ግዘ እሺ ካብ ምባል ኣይፋል፣ ሕጂ ክገብሮ ኣይክእልን እየ፣ ንዑ ዝኸውን ሰዓት የብለይን ብምባል ብትሕትና ግን ድማ ብጽኑዕ ተዛረብ። እዚ ክትብል ከለኻ ፍጹም ክትሓፍር የብልካን። ስለምንታይ? ምኽንያቱ ሰዓትካን ሓይልኻን ቦታኻን ዘኽበረ ሰብ ጥራሕ እዩ ክብሪ ክህበካ ዝኽእል። እምበኣር ክቡራት ተኸታተልቲ፣ ሎሚ ዝረኣናዮም እዞም ሰለስተ ኣገደስቲ ነጥብታት፣ ማለት እውን መሰረት ዘይብሉ ይቕሬታ ምባል፣ ምስ ናይ ካልኦት ፍቓድ ጥራሕ ተጣቢቕካ ምንባር፣ ንገዛእ ርእስኻን ግዜኻን ዶብ ምግባር፣ ማለት እውን ንኹሉ ነገር እሺ ዘይምባል፣ እዚኣቶም ኩሎም ብሰባት ኣኽብሮት ንኽትረክብ ጥራሕ ዝጠቕሙ ኣይኮኑን። እቲ ቀንዲ ነገር ንሳቶም ናይቲ ናትካ ውሽጣዊ ሰላም፣ ነጻነትን ክብረትን ዝመልሱልካ ሓቀኛታት መፍትሕታት እዮም። ካብ ሎሚ ጀሚርካ እዞም ጌጋታት እዚኣቶም ክተስተኻኽል ጀምር። ርእስኻ ክተኽብር፣ ክትንከባኸብ፣ ክተፍቅር ምስ እትጅምር፣ እታ ዓለም ንዓርሳ ንዓኻ ብሓድሽ ዓይኒ ክትርእየካ ትጅምር። ኣብዛ ዓለም እዚኣ ንዓኻ ከም ንስኻ ገይሩ ዘጥፍአካ የለን። ንስኻ ሽሕ ዝኸውን ዓቕምታት ዘለካ፣ ዓቢ ውሽጣዊ ጸጋ ዝተዓደልካን ሰብ ኢኻ። ሰባት ክብሪ ክህቡኻ እንተ ደኣ ደሊኻ፣ ቅድሚ ኩሉ ንስኻ ንዓርስኻ ዓቢ ዋጋ ሃባ። እቲ ሎሚ ትጅምሮ ዘለኻ ጉዕዞ መጻኢ ዕድልካ ንምቕያር ዓቢ ስጉምቲ ከም ዝኾነ ፈጺምካ ከይትጠራጠር። ሓደ እኳ ፈተና እንተጋጠመካ ፈጺምካ ንድሕሪት ከይትምለስ። እዚ ቪድዮ ከም ዝጠቐመኩም ተስፋ ንገብር። እስኪ ሓሳብኩምን ኣየናይ ነጥቢ ምስ ናትኩም ህይወት ከም ዝመሳሰልን ኣብ ኮመንት ኣቐምጡልና። ነዚ ቻናል ሓደሽቲ እንተ ደኣ ኾንኩም ሳብስክራይብ ብምግባር ቤተሰብ ኩኑ። ኣብ ቀጻሊ ብኻልእ ቪድዮ ክሳብ እንራኸብ ሰላም ቅነ።